سلام كمي تغنيو زخبركمن زخبركنن أفكار سبورت أبناي لومي سولس شديش تمسكرم كلتاشن عسران كلتن سومناوي ناي سبورت مدبنا داي إرتراوين تغدادم تبشكلتا عوت إرتراوينن شودناوينن أتلتات معرافن سامراويتن كمدما زتفلالي حبريتان فتساميتاتن سبورت حيزنا قريبنا لنا كتكتاتلونا بخبري نعدمكم تقداماي بلجمايت وورلد تور تيم انتر مارشي وانتي غوبير ماتيريو إرتراوي بينيام جرماي بقدم تمال السنبت اب فرنسا اب مبل 36 ودر كلاسيك تور دو جوب دحري زكايدو قدم رابعي ترتا تسريعو اب زياستات 5 ساعات زوسده 204 كيلومتر رحق زنبره ودر ابال وورلد تور تيم جروباما اف دي جي فالنتين مودواس نمقدادمتو بشكوا بمبلاص تعوات غينو ابز ودر نسالساي غزيو استخافله بينيام عمن قدم عمن كالاي كوينو حنصاص رغيص نيرو زغصل ودر بينيام زمت زلو عربي 9 مسكرم اب كندا ام مبل 11 ودر جراند بري سايكليست دو كوبيك سنبت 11 مسكرم او ودر جراند بري سايكليست دو مونتريال كرونيو اب تمساسال علت بلجماوي تقداماي وورلد تور تيم اسرائيل بريمير تيك سيب فان مارك ابز تعوتلو بخري ودر كلاسيك ميريلاند حبرات منقسات امريكا تساتفه ابال دوب افريقايت كونتيننتال كلوب روتاش محري تولده 37 درجة بمحز نتي 296.6 كيلومتر رحق الزنبرون 4 ساعات 34 دقائق زحاتة ودر زازيمو نزو ودر كاب جمرو 108 تقدادمتي اتوم 63 ابز توسن لهم ناي غيزي درت كاتو بزي مخالهم وتصيتهم تسريزو كاب 4 تيكس 17 مسكرم ابز قصل 8 مدرخات زحزله مبل 18 ودر زور بريطانيا مس كلبو دوب افريقايت كونتيننتال كلب كوبيكا تسلفو صاوز زلو ኤርትራዊ ተቀዳዳማይናሆም ዘርአይ በሰንበት ኣብዝ ተሰላሰለ 181.3 ኪሎሜትር ሸፈነ ቀዳማይ መድረኽ መበል 59 ተርታ ተሰሪዑ እዚ ብዓወት ተቀዳዳማይ ወርልድ ቱር ቲም እስራኤል ፕሪሚየር ቴክ አውስትራሊያዊ ኮርቢን ስትሮንግ ዝፈለመ ዙር ኣብዚ 8 መድረኻት ብሓፈሻ ልዕሊ 1350 ኪሎሜትር ክጓዓዝዩ ወድጋንቱ ንናሆም ኤርትራዊ ኤፍሬም ገብሪ ህይወት ብሸነኹ ካብ ሓሙስ ባሕቲ መስከረም ክሳብ ሰንበት 4 መስከረም ኣብ ዘካየዶ 4 መድረኻት ዘጠቓለለ መበል 58 ውድድር ጂሮ ዴላ ሬጅዮን ፍሪላ ቬንዚያ ጉላ ብሓፈሻዊ ድምር ግዜ ወናን ብጫ ማልያ ካብ ዝኾነ ቤልጂማዊ ተቀዳዳማይ ታሕቲ 23 ዓመት ክለብ አልፒሲን ደሱስኔክ ኤሚል ፈርስትሪንጌ ብ16 ደቂቃን 6 ካሊታትን ድሒሩ መበል 66 ተርታ ተሰሪዑ أمبل 77 ودر جراند تور فولتا اسبانيا تتصميد زلو تقداماي امريكاويت وورلد تور تيم اف اديوكيشن ايزي بوست ايرتراوي اولمبيكاوي تقداماي مرهاو قدس دما كساب ز حلف سنبت ابز تقانعه 15 مدرخات اب حفشاوي ودر غيزي مبل 95 درجه حيزو يركب نززور بلجماوي تقداماي وورلد تور تيم كويك ستيب الفا فينيل ريمكو ايفينوبويل اب قدمي تقويتو كقلسون كلو سلوفيناوي تقداماي وورلد تور تيم جامبو فيزما بريموز روغليش بحد دقيقة 34 كاليتات تفنتيتو يسعبو تمال سوني عرفهم زوعلو تقدادمتي لومي أما بل 16 مدرخ فولتا اسبانيا 189.4 كيلومتر كوغوازيوم أمود أتاور حسنة أبا هاجراوي ودر شامبيون إيرترا دحر مقدامو كساب حجي أو ودر كي أتوت سنحة إيرتراوي تقداماي إيطالياوي برو كونتيننتال تيم درون هوبر أندروني جيوكاتولي ناتنايل تسفاتسين لومي أبز خفت زور رومانيا كقداميو ناتنايل نزي معياري درجو كلتنت بحدا زخونه زور كعوتلو تبايلو بقدامنت عب قمتو ايبولو لومي كلتنت بحدا كيلومتر بزرحقتو ناي مأتو وردر ويكا برولوج اهدويلو زجمر زور رومانيا كساب زمت سنبت 11 مسكرم ابزل غيزي لعلي 840 كيلومتر رحقت كعمميو اب زحلف ورحنا حسي اب جرمن كاب تسالطه ودر شامبيون اتلتيكس اوروبا بسري مچبا چواداتا زبخرت ايرتراويت شودناويت اتلت معرف باتا كاب موغداتا حويا بسنبت اب زكايدتو فلامه وددرا قداميت بموصا تعويتا ابزي بفينك مامبن زفلت ودر اب عود غيا اغري 10000 متر عوت استغناصفت معرف نوددرا 33 دقائقن 21 كاليتاتن كتعمون كلا كال ايرتراويت شودناويت اتلت سامراويت منقس ابدما بحنت كالي طراي تبليصا نمعرف تختيلاتيا شودناويت اتلت اناستازيا دينيسوفا بوغنا مس سامراويت درجا معرب مقن مزازمي مسمر بمرقات سالساي درجه بمحزا مدرق شلمات ويكا بوديوم بسلستين شودناوين اتلتات تبحيتو انجليزاوي ادم ستانفيلد ب10 مسكرم 1978 توليدو درجه بروفيشنال دما مس انجليزان غانتاتات كعس اغري يوفيل تاون هيرفورد يونايتدن اكستر سيتن تزاويتو
ስታንፊልድ ምዘን ሰለስተ ጋንታታት ካብ 2001 ክሳብ 2010 ዓመተ ምህረት ኣብ ዝተጻወተሉ ግዜ ንኹለን ኣብ ዝተፈላለየ እዋን ካብ ውድድር ኮንፈረንስ ናብ ፉትቦል ሊግ ንኽሰግራ ኣበርክቶ ገይሩ። ብሓፈሻ ኣብ ዘካየዶ 316 ግጥማት 96 ጎላት ብሽሙ ከጽሕፍ ዝኽኣለ ስታንፊልድ ኣብ ወርሒ ሚያዝያ 2010 ምስ ክለብ ኤክስተር ሲቲ ኣብ ዝነበረሉ ብሕማም መንሽሮ ዳንዱር ከም ተጠቕዐ ተረጋጊጹ። ድሕሩ ዝተገብረሉ መጥባሕትን ፍወሳን ድማ እዚ ኣብ መስመር ምጥቃዕ ሰለፍ ተጻዋታይ ድሓን ኮይኑ ኣብ መጀመርያ ወርሒ ሐምሌ ናይቲ ዓመት እቲ ናብ ሜዳ ብምምጻእ ንደቂ ጋንቱ ክበጽሖም ክኢሉ ነይሩ። ይኹን እምበር ሕማሙ ኣብ ሓጺር እዋን ካብ ግዜ ናብ ግዜ ናብ ኣሰ ስለ ዝኸደ ድሕሪ ሓደ ወርሒ ማለት ኣብ 10 ነሓሴ ኣብ መበል 32 ዓመት ዕድሚኡ ካብዚ ዓለም ብሞት ተፈልዩ። ክለብ ኤክስተር ሲቲ ንኽብሩ ክትብል እታ ንሱ ዝለብሳ ዝነበረ ማልያ ቁጥሪ 9 ብኻልእ ዝኾነ ይኹን ተጻዋታይ ንኸይትልበስ ብምውሳን ጥሮታ ኣውፅያታ። ስታንፊልድ ካብታ ኣብ 2001 ዝተመርዓዋ ማሪ ስማ በዓልቲ ቃል ኪዳኑ ካብ ዝወለዶም 3 ወዳት እቲ ሓደ ወዲ 19 ዓመት ጃይ ስታንፊልድ እዩ። ኣሰር ወላዲኡ ዝተኸተለ ጃይ ኣብ ኩዕሶ እግሪ ዝነጥፍ እዚ ካብ 2019 ዓ.ም ጀሚሩ ምስታ ኣብ ፕሪምየር ሊግ እንግሊዝ ትነጥፍ ክለብ ፉልሃም ተሓቂፉ ክጻወት ጸንሐ ኣጥቃዒ ኣብዚ ሒዝናያ ዘለና ዓመተ ውድድር ኣብ 3 ግጥማት ፕሪምየር ሊግን ኣብ ሓንቲ ግጥም ዋንጫ ካራቦን ተጻዊቱ። ጃይ ኣብ ፉልሃም ከምቲ ዝድለ እኹል ናይ ምስላፍ ዕድል ስለ ዘይረኸበ ኣብ ዝሓለፈ ሒደት መዓልታት መስኮት ምስጋር ተጻወቲ ቅድሚ ምዕፀው ብልቓሕ ምስታ ወላዲኡ ዝጻወተላ ዝነበረ ክለብ ኤክስተር ሲቲ ተጸምቢሩ። እዛ ጋንታ ዝሓለፈ ቀዳም ንክለብ ኤምኬ ዶንስ 1-0 ኣብ ሰዓረትሉ ጸወታ ኸኣ ኣብ በበል 79 ደቓይቕ ተቐይሩ ናብ ሜዳ ኣትዩ። ቁፅር ናይታ ንሱ ናብ ሜዳ ተኸዲንዋ ዝወረደ ማልያ ድማ እታ ቅድሚ 12 ዓመታት ንኽብሪ ኣቦኡ ጥሮታ ዝወፀትን ብድሕሪኡ ዘይተተንከፈትን ቁፅሪ 9 እያ። ዝሓለፈ ረቡዕ ክለባት ኤቨርተንን ሊድስ ዩናይትድን ኣብ ዘሰላሰለኦ ግጥም ፕሪምየር ሊግ ብናይ ሓባር ዓወት 1-1 ድሕሪ ምፍላየን ንሸቶ ኤቨርተን ዘመስገበ ኣንቶን ጎርደን ለቢስዋ ክጻወት ዝወዓለ ማልያ ንሓደ ካብ ደገፍቲ ጋንትኡ ከም መዘከርታ ክምጥዋ ስለ ዝደለየ ናብቲ ደገፍቲ ኤቨርተን ዝነበርሉ ትሪቢን ኣምሪሑ። እተጻዋታይ ናብቶም ደገፍቲ ቀድሚ ምብፅሕ ግን ሓደ ነታ ማልያ ክውንና ምሕር ዝተሃንጠየ ቆልዓ ናብ ሸነኽ ኣንፈት ጎርደን እናጎየ ተበጊሱ። እንተኾነ ግን ሓደ ካብቶም ኣብቲ ዕለት ኣብ ስራሕ ተዋፊሮም ዝነበሩ ኣኽበርቲ ጸጥታ ናይቲ ሜዳ ኣብ መንጎ ብምእታው ነቲ ቆልዓ ሒዙ ነብኡ ኣረኪቦ፣ ኣቦኡ ድማ ሓቒፎ። ነዚ ኩነት ዘስተውዓለ ጎርደን ካብዚ ኩሉ ሰብ ናብቲ ቆልዓን ናብ ወላዲኡ እንከደ። ኣኽበርቲ ጸጥታ ብምእላይ ድማ ነታ ማልያ ነቲ ኣቦ ሃቦ። እቲ ኣቦ ብወገኑ ብተግባራት ጎርደንን ብዝተለገሰትሉ ማልያን ኣዝዩ ባህ ስለ ዝበሎ ነቲ ወዲ 21 ዓመት ናይ ሸነኽ ክንፊ ኣጥቃዓይ ሓቒፉ ክስዕሞ የማና ኢዱ ለኣኸ። ጸኒሑ እውን ነታ ጸጋመይቲ ኢዱ ክዝርግሓ አንቀሳቐሰ። እዚ ሃሙን ቀልቡን ጠፊእዎ ዝነበረ ኣቦ ዘይስተውዓለሉ ነገር እንተነይሩ ድማ ንወዱ ብጸጋመይቲ ኢዱ ሓቒፍዎ ምንባር እዩ። ከም ውፅኢት ናይዚ ድማ ነታ ጸጋመይቲ ኢዱ ንቕድሚት ኣብ ዘርግሓሉ ማዕረ ማዕሪኡ ተሰኪምዎን ዝነበረ ውላዱ ከየቕለበ ናብ ባይታ ኣፈኖ። ብድሕሪ ዚ ጎርደን ነቲ ቆልዓ ካብ ባይታ ኣልዒሉ ንወላዲኡ ኣሓቒፍዎ። ብድሕሪ ዚ እቲ ኣቦ ማልያ ጎርደን ብምርካቡ ሕጉስ እኳ እንተኾነ ዓንፃ ንማዕፆ ከም ዝበሃል ግን ንውላዱ ብሰንኪ ሸለልትነቱ ደርቢዎ ከበቅዕ ሕርቃኑ ምስቲ ኣኽባር ጸጥታ ብቁጥዐ ብምምልላስ ከውፅኦ ፈቲኑ። ب5 መስከረም 1972 8 ግብረ ሽበራውያን ኣባላት ጸላም መስከረም ዝተባሃለ ፍልስጤማዊ ጉጅለ ዕቕሪትን ቢራምን ብሰመይ ወስርሒት ኣብ ቁሸት ኦሎምፒክስ ሙኒክ ምእታው ንክልተ እስራኤላውያን ኣትሌታት ቀቲሎም ንኻልኦት 9 እስራኤላውያን ኣትሌታት ድማ ጆ ሒዞም ምስቶም ኣብ ኣብያተ ማእሰርቲ እስራኤልን ምዕራብ ጀርመንን ዝነበሩ 234 እሱራት ክለዋወጥዎም ሕቶ ኣቕሪቦም። ዕቕሪትን ቢራምን ፍልስጤማውያን ኣመንቲ ክርስትና ዝነብሩወን ዝነበሩ ክልተ ቁሸታት ኮይነን ሓይልታት እስራኤል ኣብ 1948 ኣብ እዋን ኩናት ዓረብን እስራኤላውያንን ምስ ተቆጻጸርወን ግን ንነበርተን ከም ሰጎጎም እዩ ዝንገር። ነቲ በቶም ጨወይቲ ዝቐረበ ጠለብ ዘተኣናግድ ዝርብ ብዙሕ ከይሰጎምን ከሎ ኣባላት ጸጥታ ምዕራብ ጀርመን ብዝወሰድዎ ናይ ህይወት ምድሓን ስጉምቲ ምልዋጥ ተኹስ ስለ ዝተፈጥረ ኩሎም ቶም ጆሆ ተታሒዞም ዝነበሩ ኣትሌታትን ሓደ ጀርመናዊ ፖሊስን ብኣባላት ወተሃደራዊ ውድብ ፍልስጤም ክቕተሉ እንከለዉ 5 ካብቶም ዕጡቓት ጉጅለ ጸላም መስከረም ድማ ብሓይልታት ጸጥታ ምዕራብ ጀርመን ዝተገብረ ምልዋጥ ተኹሲ ህይወቶም ሲኖም። ኣድናን ኣልጋሻይ፣ ጀማል ኣልጋሻይን መሐመድ ሳፋዳይን ዝተባሃሉ ኸኣ ብህይወቶም ኣብ ትሕቲ ቁፅር ኣባላት ጸጥታ ምዕራብ ጀርመን ኣትዮም። ድሕሪ ሓደ ወርሒ ሓንቲ ካብ ከተማ ደማስቆ ሶርያ ተበጊሳ ናብ ከተማ ፍራንክፈርት ጀርመን ተምርሕ ዝነበረት ነፋሪት መንገዲ ኣየር ሉፍታንዛ ብተደናገጽቲ ጉጅለ ጸላም መስከረም ድሕሪ ምጭዋያ እቶም ጨወይቲ ነታ ነፋሪት ይኹን ነተሳፈርቲ ነጻ ክሰድዎም ተዳ ኮይኖም እቶም ኣብ ከተማ ሙኒክ ዝተታሕዙ 3 ብጾቶም ክፍትሑ ከም ዘለዎም ኣተሓሳሲቦም። መንግስቲ ምዕራብ ጀርመን ከዓ በዚ ጠለብ ተሰማሚዑ ኣብ ተግባር ኣውዒልዎ። እዚ ስምምዕ ንእስራኤል ዘጓየ ብምንባሩ ቀዳመይቲ ሚኒስትር እስራኤል ዝነበረት ጎልዳ ሜር ሞሳድ ተባሂሉ ንጽዋዕ መርበብ ስለያ ሃገራ
ቁጥዕ ኣምላኽ ብዝተሰምየ ስርሒት ነዞም 3 ኣባላት ጸላም መስከረም ሓዊስካ ንኹሎም ኣብ ሽበራዊ ተግባር ሙኒክ ኢድ ነይርዎም ዝበሃሉ ሰባት ናይ ቅንጸላ ስጉምቲ ክውሰደሎም ትእዛዝ ኣመሓላሊፋ። ሞሳድ ድማ ንብዙሓት ኣብ ስርሒት ዕቕሪትን ቢራምን ኢድ ኣለዎም ዝበልዎም ውልቀ ሰባት እግሪ እግሮም እናተኸታተለ ኣብ ዝተፈላለየ ኩርናዓት ዓለም ከም ዝቐንጸሎም ይዝንቶ። ኣብ ስርሒት ተሳቲፎም ኣብ ትሕቲ ቁፅር ኣትዮም ነይሮም ብለውጢ ናጻ ካብ ዝወፁ 3 ሰባት ኣድናን ኣልጋሻይን መሐመድ ሳፋዳይን ብሞሳድ ከም ዝተቐትሉ ዝውረኳ እንተኾነ ገለ ወገናት ግን ኣልጋሻይ ብሕማም ልቢ ሳፍዳይ ድማ ብሊባኖሳውያን እዩ ተቐቲሉ ይብሉ። ሳልሳዮም ጀማል ኣልጋሻይ ኣብ ቱኒዝያ ተሓቢኡ ይነብር ከም ዘሎ ይዝረብ። ፍጻሜ ሽበራዊ መጥቃዕቲ ሙኒክ 1972 50 ዓመታት ኣብ ዝመልኣሉ መንግስቲ ጀርመንን ስድራ ቤት ናይቶም ኣብቲ መጥቃዕቲ ወቶም ሳኑ 11 ኣትሌታት እስራኤልን ኣብ ዝሓለፈ ሂደት መዓልታት ብጉዳይ ካሕሳ ኣብ ሰምዕ በፂሖም። በቲ ዝተበፅሐ ስምዕ መሰረት መንግስቲ ጀርመን 22.5 ሚልዮን ዩሮ፣ ፌደራላዊ ዞባ ባቫርያ 5 ሚልዮን ዩሮ፣ ከተማ ሙኒክ ከዓ ፍርቂ ሚልዮን ዩሮ ንወረስቲ ግዳያት ክኽፍሉ እዮም። ኣብ ዝሓለፈ ወርሒ መንግስቲ ጀርመን ነቲ ቅድሚ ሕጂ ኣብ 1972 ከምኡን ኣብ 2002 ዝኸፈሎ 4.6 ሚልዮን ዩሮ ሓዊሱ 10 ሚልዮን ዩሮ ክህብ ሓሳብ እኳ ኣቕሪቡ እንተነበረ እቶም ስድራ ቤት ግዳያት ነቲ ዝቐረበ እማሜ ላግፂዩ ብምባል ስለ ዘዋደቕዎ ግን ኣብቲ ትማሊ ሶኒ ኣብ ከተማ ሙኒክ ዝተኻየደ ዝኽሪ ወርቃዊ ኢዮቤልዩ 50 ዓመት ናይቲ ፍጻሜ ካብ ምኽፋል ክሕየቡ ምዃኖም ስለ ዘጠንቀቑ ግን ነቲ ጉዳይ ዳግማይ ከምርምሮ ተገዲዱ። ፕረዚደንት ጀርመን ፍራንክ ቫልተር ሽታይንማየር ኣብቲ ትማሊ ዝተኻየደ ናይ ዝኽሪ መደብ ኣኽበርቲ ጸጥታ ምዕራብ ጀርመን ብዝፈጠርዎ ናይ ጸጥታ ሃጓፍን ነቶም ግዳያት ንምንጋፍ ዝተኸተልዎ ኣታሓዛን ዝወሰድዎ ዘይተጸንዐ ስጉምትን ንፈለማ ግዜ ብደረጃ መንግስቲ ወግዓዊ የቕሬታ ክሓትት ትጽቢት ተገይሩሉ ነይሩ። ፕረዚደንት እስራኤል ይስሐቅ ሄርዞግ ብወገኑ ኣብዚ ዝኽሪ ንምስታፍ ብሰንበት ናብ ከተማ ሙኒክ ኣትዩ። ንሱ ኣብ ጀርመን 3 መዓልታት ኣብ ጸንሐሉ ኣብ ባይቶ ጀርመን ቀሪቡ መደረ ከስምዕን መዳጎኒ ማዓስከር ንዝነበረ በርገን ቤልሰን ክበጽሕን እዩ። ኣብ እዋን ካልኣይ ኩናት ዓለም ምስ ሰራዊት ብሪጣንያ ተሰሊፉ ዝነበረን ድሕሪ ድማ ፕረዚደንት እስራኤል ዝኾነ ወላዲኡ ንፕረዚደንት ሄርዞግ ማለት ፕረዚደንት ቻይም ሄርዞግ ሓደ ካብቶም ኣብ ወርሒ ሚያዝያ 1945 ንመዳጎኒ ማዓስከር በርገን ቤልሰን ካብ ኢድ ሰራዊት ናዚ ሓራ ዘውፅዩ። ዝበዝሑ ስፖርታውያን ወይ ከዓ ፍሉጣት ሰባት ኣብ መዘክር ሰዓብቶም ክታሞም ኣብ ዘንብርሉ ወይ ከዓ ምስኦም ንዝኽሪ ዝኸውን ስእሊ ኣብ ዘትርፍሉ እዋን ልዕሊ 1 ደቂቕ ኣይጸንሑን እዮም ወይ ድማ ሓሊፎም ንኣዝዮም ውሑዳት ደገፍቶም እዮም ናይ ክታም ወይ ከዓ ስእሊ ድሌቶም ዘማልእሎም። መስ ክለብ ሊቨርፑል 6 ዓመታት ድሕሪ ምጽዋቱ ኣብዚ ዓመተ ስፖርት ብ35 ሚልዮን ፓውንድ ናብ ጀርመናዊት ክለብ ባየር ሙኒክ ዝተሰጋገረ ሰኔጋላዊ ኮኸባት ቃይ ሳዲዮ ማኔ ብቕድሚት ማለት ሰንበት ምስ ደገፍቲ ጋንቱ ተራኺቡ ዝፈጸሞ ተግባር ግን ምናልባት ከም ማነ ተፈላጥነት ዘለዎን ብሉጽ ዝኾነ ሰብን ክሳብ ሎሚ ማዕረክ ክንደይ ፈጺሞ ከይከውን ክበሃል ይካል። ቢልድ ዝተባህለ ጀርመናዊት ጋዜጣ ከም ዝገለጸቶ እንተደኣ ኮይኑ ማነ ብሰንበት ልምምድ ድሕሪ ምክያዱ ቁጽሮም ልዕሊ 1,000 ምስ ዝኾኑ ደገፍቲ ሙኒክ ተራኺቡ ኣስታት 105 ደቓይቕ ናይ ግዜ ወፊሎም። ኣብዚ ዝተጠቕሰ መጠን ግዜ ድማ ምስኦም ንመዘከርታ ዝኸውን ስእሊ ኣትሪፉን ኣብ መዘክሮም ክታም ኣንቢሩሎምን ምስ ገለገለ ድማ ኣዕሊሉን ተጫሪቑን። ልግስን ሰናይ ተግባርን ማነ ኣብ ግዜ ጥራይ ዝተደረተ ኣይኮነን። ብፍላይ እታ ካብ ውልደቱ ክሳብ ዕቤቱ ዝሓብሕበቶ ባምባሊ ዝተሰምየት ኣብ ዶብ ሰኔጋል ትርከብ 2,000 ነበርቲ ዘለዋ ንእሽተይ ቁሸት ቀንዲ ተጠቃሚት ናይ ሉክስ እያ። እታ ቁሸት ማነ ብዝመወሎ ፕሮጀክት ሆስፒታል፣ ካልኣይ ደረጃ ቤት ትምህርቲ፣ መስጊድ፣ ስታድየም፣ መዕደሊ ነዳዲ፣ ኣገልግሎት ፖስታን ካልእን ክትሃንፅን ኣገልግሎታት ክትረክብን በቂዓ እያ። ወርሓዊ ነፍሲ ወከፍ ነባሪ ቁሸት ባምባሊ 70 ዩሮ ከም ዝምጡ ዝንገረሉ ማነ ንብርክት ዝበሉ ደቂ ቁሸቱ ላፕቶፕ ከም ዝዓደሎምን 4G ቀልጣፈ ብዘለዎ ኢንተርኔት እውን ምስ ዓለም ከም ዝተኣሳሰሮምን ይግለጽ። እዚ ዕድሚኡ 30 ዓመት መሊኡ ዘሎ ተጻዋታይ ኣብ 2019 ምስ ጋዜጣ ዘ ቴሌግራፍ ቃለ መጠይቕ ኣብ ዝገበረሉ ነቲ ንሱ ኣብ ዓዱ ዘስርሖ ቤት ትምህርቲ ዝምልከት ሕቶ ቀሪቡሉ ኣብ ዝሃቦ ሓበሬታ ናብ ዓማዊልታ ጋዜጣ ንኸይዝርጋሕ ጠሊቡ ነይሩ። ነዚ ዝሃቦ ምኽንያት ድማ እዚ ሰናይ ተግባር ፍለጡለይ ንምባል ኣይኮንኩን ጌረዮ ዝብል እዩ። ብዘይካዚ ማነ ንስምህዋ ምስ ዝተሰምየት ማዕከን ጋዜጣ ጋና ኣብ ዘካየዶ ቃለ መጠይቃ ንምንታይ 10ታት ዝኾና ፌራሪ መካይን 20ታት ኣልማዛውያን ሰዓታት ወይ ድማ 2 ውልቃውያን ነፈርቲ የድልየኒ እዚ ዋኒናት እዚ ንዓይ ይኹን ንዓለም እንታይ ፋይዳ ኣለዎ? ዝጠመኹሉ ኣብ ግራት ዝሰርሕ ኩሉ መከራ ዝረአ ኩሉ ብዘይሳእኒ ኩዕሶ ዝተጻወት ኩሉ እዋናት እውን ኮ ነይሩ እዩ። ትምህርቲ ይኹን ካልእ ብዙሕ ነገራት ኣይነበረንን። ሎሚ ግን ንኩዕሶ እግሪ ምስጋና ይኹን ንህዝበይ ክሕግዝ በቂዐ። ስለዚ ኣመና ዘጋይፃ መካይን፣ መንበሪ ቤት፣ ነፈርቲ፣ መገሻታት ክህልወኒ ድሌቲ ኣይኮነን። ኣነ ንገለ ኣብ ህይወተይ ካብ ዝረኸብክዎ በረኸት ንህዝበይ ከካፍሎ እየ ዝመርጽ ብምባል ቃል ይህቡ።
ኣብዚ ዓመት እዚ ካብ ታሕተዋይ ደረጃ ናብ ፕሪምየር ሊግ ዝተሓወሰት እንግሊዛዊት ክለብ ኖቲንግሃም ፎረስት ኣብ ሓደ ናይ ምስጋር መስኮት ዝበዝሐ ቁጽሪ ዘለዎም ተጻዋቲ ምሽማታ ክብረ ወሰን ብሪጣንያ ሒዛ። እታ ክለብ እዚ ኣብ ዝሓለፈ ባሕቲ መስከረም ዝተዓጽወ መስኮት ምስጋር ተጻዋቲ ኣብ ወርሒ ሰኔ ካብ ዝኽፈት ንድሓር ዝሓለፈ ሓሙስ ናይዚ ክራማት መበል 21 ተጻዋታያ ኣፈሪማ። ከም ውፅኢት ናይዚ ኸኣ ገለ ተዋዘይቲ ንክለብ ፎረስት ልክዕ ኮሚደረ ሽጉርቲ ንኸትዕድግ ናብ ዕዳጋ ሒዝካያ ከም እትኸይድ ሳንጣ ብምባል ሓጭጮሙላ። ኣሰልጣን ናይዛ ካብቲ ምስረት 157 ዓመታት ኣቑፂራ ዘላ ክለብ ስቲቭ ኩፐር ብዘይካዞም 21 ተጻዋቲ ነጥቃዓይ ክለብ ቸልሲ ማኪ ባትሽዮ ከም መበል 22 ሓድሽ ተጻዋታይ ብልቓሕ ናብ ክለቡ ክስሕቦ ፈተነ እኳ ካይዱ እንተነበረ መስከት ምስጓር ዝዕፀወሉ ግዜ ስለ ዘርከቦ ግን ክሰልጦ ኣይከኣለን። ነዛ ጋንታ ናብ ፕሪምየር ሊግ ካብ ዝመርሕዋ ተጻዋቲ 5 ብልቓሕ መጺኦም ስለ ዝነበሩ ናብ ኣዴ ክለቦም ክምለሱ ከለው ካልኦት 5 ኸኣ ብናጻ ናብ ካልኦት ክለባት ኣቕኒዖም። እዚ ኹንዳ እምበር ፎረስት ዘምጻኣቶም ብዝሒ ተጻዋቲ ንብዙሓት ኬስ ደመመ ኣይተረፈን። ልዕሊ ኩሉ ዘገረመ ግን እዛ ጋንታ ነዞም ኩሎም ተጻዋቲ ኣብ ዕቑፋ እትያ ከተብቅዕ ኣብ መሳልል ጋንታታት ፕሪምየር ሊግ ንክለብ ሌስተር ሲቲ ጥራይ ቀዲማ መበል 19 ተርታ ተሰሪዓ ምህላዋ እዩ። መርበብ ሓበሬታ ትራንስፈር ማርኬት ከም ዘረጋገጸቶ ክሳብ ሕጂ ኣብ ፕሪምየር ሊግ ኣብ ሓደ መስኮት ምስጋር ብዝሒ ዘለዎም ቁጽሪ ተጻዋቲ ምግዛእ ክብረ ወሰን ሒዛ ዝጸንሐት ጋንታ ክለብ ክሪስታል ፓላስ ኮይና ኣብ ክራማት 2013 ን17 ሓደሽ ተጻዋቲ ከተኸትም ኪኢላ ነይራ። ክቡራት ተኸታተልትና ንሎሚ ተዳልዩ ዝነበረ ሰሙናዊ መደብ ስፖርት ተፈጺሙሎ። ክሳብ ዝመጽእ ሰሙን ብኻልእ ትሕዝቶታት ንራኸብ። ንኹልና ኣብ ዘለና ሰላምን ጥዕናን